RSV፣ እቲ ናይ ቫክሲን ወይ ንቆልዑ ምስ ሓረስክን ክንህቦም ኢሎምና እሞ እንታይ ኢልክን ብዙሕ ሕቶ ሰዲድክናለይ። ሎማዓንቲ ቅልጥፍ ኢለ ብዛዕባኡ ክነግረክን። ኣብቲ ናይ ክታበት ኣደ ክትወስዶ ዘለዋ ኣብ ጥንሲ ኢለ ዝሰራሕክዋ ቪድዮ መጀመርታ ቲክቶክ ምስ ከፈትክዋ ተዛሪበሉ ነይረ። እዚ ግን ብዛዕባ RSV ቅልጥፍ ኢለ ከዘክረክን። እቲ ቫይረስ ኣብ ቁሪ ግዜ ደሎ፣ ከምዚ ድርቀትን ቁርን እንተሎ፣ ከምዚ ነቒጹ፣ እቲ ኣየርሲ ንቑጽ እዩ ንብሎ። እዚ ናይ ካናዳ ኣየርሲ ቆርበትካ የድርቆ ገለ ምሽ ንብል ኢና። So፣ ኣብቲ ሽዑ ግዜ ደሎን ቁሪ ደሎን ሽዑ እዩ ድባዛሕ እዚ ከምዚ ዓይነት ቫይረስ። ብኸምኡ ኢና ኸዓ ካብ ዲሰምበር ስጋብ ማርች፣ ኤፕሪል ዘሎ ተሓርሳ እንተኾንክን፣ እዚኣ ፕሊዝ ናይ ግድን ውሰዳኣ ንብለክን፣ ተኽኢልክን፣ ከምዚ ስለ ዝኾነ እዩ። ሕጂ ካልኣይ ከኣ፣ ኣብ ትምህርቲ ቆልዑ ብዙሕ ደገ ይወጹን እዮም፣ ብሓንሳብ እዮም ኣብ ገዛ፣ ከምኡ ብዙሕ ኣይትወጽን ኢኻ። So፣ ንሓደ ሰብ ትሒዝዎ ከምዚ ዓይነት ቫይረስ ናብ ኩላትካ ክላባዕ ስለ ዝኽእል፣ ብኸምኡ ኢና ኣብ ዊንተር ታይም፣ ኣብ ዲሰምበር ተሓርሳ፣ ካብ ዲሰምበር ንንየው ደሎ ኣብ ገሊኡ ቦታታት ከማን እቲ ቁሪ ኣቐዲሙ ስለ ዝጅምር፣ ኣቐዲምክን ትወስዶ ተኽኢልክን ውሰድኦ ንብለክን እዚ ስለ ዝኾነ እዩ። ከምቲ ኩሉ ግዜ ድብሎ፣ ኣብ ጥንሲ እዚ ተሂብናክን፣ ሓደ ነታ ኣደ ይከላኸለላ፣ ካልኣይ ከኣ በቲ ነብስኽን ንዓኽን ንኽከላኸለልክን ኢሉ ደውጽኦ እቲ ኣንቲቦዲ፣ እቲ ቦዲጋርድ ናይ ነብስና ንቆልዓ ብመድሓንቲ ይሓልፍ ማለት እዩ። ሽዑ ምስ ሓረስክን ኣብ ዲሰምበር ስጋ ከምቲ ዝበልኩ ኣብ ቁሪ ደሎ ደሓን ንበል፣ ካብ ዲሰምበር ንብል፣ ግዜ RSV ክበዝሕ ከሎ ሽዑ ሓደ ንስኽን ኣይትህሰያን፣ ካልኣይ ከኣ ቆልዑ ኣይሓልፎምን ማለት እዩ። ከምዚ ዋላ ተሓዞም እቲ ሕማምሲ ንነብሶም ድከላኸለሎም ቦዲጋርድ ኣለዎም። ምኽንያቱ ከምቲ ንዓኽን ደለክን ብመድሓንቲ ስለ ዝሓልፎም ነቶም ቆልዑ ማለት እዩ። Again፣ ብመድሓንቲ ከተጥብቦ ከለኽን እውን እስኽን ከምኡ ወሲድክን ተጸኒሕክን ወይ ንዓኽን ከምኡ ዓይነት ቫይረስ ሒዝክን ይፈልጥ እንተኾይኑ፣ ኣብቲ ነብስኽን ንዕኡ ክበኣሶ ኢሉ ዝፈጠሮ እቲ ኣንቲቦዲ ከተጥቦ ከለኽን እውን ክሓልፎም ይኽእል እዩ ንቆልዑ። ወይ ከዓ እቶም ቆልዑ ከምኡ ሒዝዎም፣ ተደይ ሃስይዎም ማለት እዩ፣ እቲ ነብሶም ክበኣሶ ይኽእል እዩ። ሓንሳብ ሓንሳብ ግን ኣብ ሆስፒታል ኣክንዲ ምስ ሓመሙ ይኽእልዎ ዶ ኾኑ ኣይኮኑን ምባል፣ እቲ ኣንቲቦዲ፣ ሞኖክሎናል ኣንቲቦዲ ዝበሃል ኣሎ፣ ከምኡ ይወግዎም ማለት እዩ። እዚ ኣንቲቦዲ ሕጂ እሱ ቫክሲን ኣይኮነን። እዚ እንታይ እዮም ድህብዎም ደለዉ? ከምቲ ክብሎ ዝጸናሕኩ፣ እቲ ቫይረስ ምስ ሓዘና፣ እቲ ኣብ ነብስና ድፍጠር እቲ ቦዲጋርድ፣ ንዕኡ እዮም ድህብዎም ደለዉ። እዚ ግን ንቁሩብ ወርሕታት ጥራይ እዩ ድከላኸለሎም። ምኽንያቱ እቲ ነብሶም ስለ ዘይፈጠሮ፣ ኣብቲ ነብሶም ኣይጸንሕን እዩ። ብኸምኡ ኢና፣ እስኽን እንተደይ ወሲድክኖ፣ ምስ ሓረስክን ኣብቲ ሆስፒታል ንዑ ነቲ ኣንቲቦዲ ድበሃል፣ ነቲ ቦዲጋርድ ሲ ሂብናዮም ክንጸንሕ፣ just in case እቲ ቫይረስ እንተ ሒዝዎም፣ ምሻሎ ዝኾነ ነገር፣ ወላ ሰብ ገሊኡ ኣሎ ከይተረድኦ እቲ ቫይረስ ኣብ ነብሶም ከም ዘሎ። ምኽንያቱ ገሊኦም ኣለዉ ሕጂ ወላ እቲ ቫክሲን ተወሲዶሞ፣ ግን እቲ ኢንፌክሽን፣ እቲ ቫይረስ ኣብ ነብሶም እንተሎ ናብ ቆልዓ ክሓልፍ ስለ ዝኽእል፣ ሰብ ክበጽሓካ ክመጽእ ከሎ፣ ኣብቲ ሆስፒታል ካልእ ቆልዑ ተለዎም፣ ኣብ ትምህርቲ ገለ ሓሊፎም ገዛ ከየምጽዎ፣ ነቲ ቆልዓ ይከላኸለሉ ማለት እዩ። እዚ ስለምንታይ? ቆልዑ እቲ ካብ ድውለዱ ስጋብ እቲ ክታበት ክንህቦም ንጅምር፣ ዝኾነ ነገር እዩ ደጥቅዖም። ሕጂ ሕሰብዎ ንዓኹም፣ እታ ድኸፍአት ሰዓል ንዓኹም ሲ ትሒዛትኩም ኣብዚ ዕድሜናስ ከመይ ጌራ ፈፈው ተብለና። ሕጂ ንቆልዑ ሕሰብዎ፣ ከምኡ ዓይነት ሰዓል ክሕዞም ከሎ፣ ከምኡ ዓይነት ቫይረስ ክሕዞም ከሎ ሲ እንታይ ክገብሮም ይኽእል? ከምዚ ብዙሕ ሰዓል ክገብረሎም ይኽእል። ከምዚ ዊዚንግ፣ ከምዚ ምስትንፋስ ድስእኑ ክገብረሎም ይኽእል። ረስኒ ክገብረሎም ይኽእል። ረስኒ ብጣዕሚ ተሊዒሉ ናይ ሓንጎል ረስኒ ክገብረሎም ይኽእል። ምስትንፋስ ክኣብዮም ይኽእል። ምኽንያቱ እቲ ናቶም ሳምቡእ እውን ከምቲ ድድለ ኣይሰርሕን እዩ ደሎ። ብዝኾነ ስቕ ኢሎም ከምዚ ገለ ድብሉ ብኸምኡ እዩ። እቲ ናቶም ኢሚዩን ሲስተም ሲ ክበኣስ፣ ንብዙሕ ነገር ክበኣስ ስለ ዘይክእል፣ ኩሉ እቲ ኢማቹር ነብሲ እዩ ደለዎም። ኢማቹር ማለት ሲ ኣይጎበዘን ደሎ እቲ ውሽጦም። ሕጂ ብኸመይ ንሕግዞም ንደቅና? ብኸምዚ ኣንቲቦዲ እንዳወሰድና፣ እስኽን ክትወስድኦ ተኽኢልክን እቲ ቫክሲን ከዓ፣ absolutely እስኽን ውሰዶ፣ ኦኬ? Of course፣ ቆልዓ ከስተንፍሱ ከለዉ ከምዚ ዓይነት ሰዓል ሒዝዎም፣ ከምዚ ኣብዚ ሳቶም ደሎ፣ እዚ ሪብስ፣ እዚ ዓጽሚ ኣብዚ ደሎ ክረአ እንተጀሚሩ፣ ከምዚ ምስትንፋስ ተስኢኖም፣ ከምዚ ኢሎም የስተንፍሱ ተለዉ፣ urgent፣ ናብ ችልድረን ሆስፒታል ትኸዱ ማለት እዩ፣ ወይ ናብ ኢመርጀንሲ፣ ወይ ከዓ እቲ ናቶም ረስኒ ማራ ተልዒሉ ደይ ምጽባይ፣ ደይ ምጽባይ ትኽኢልካ ናብ ሆስፒታል ምኻድ፣ ምክንያቱ ኣብኡ ደድልዮም ክገብሩሎም ማለት እዩ። ኣብዚ ከይበጽሑ ግን፣ especially ምክንያቱ እቲ ናይ RSV ሲዘን ኣብዚ ሕጂ ሰዓት፣ ክንደይ ምሳና ድሓርሳ፣ ኣብ ሰሙን ምሳና ክመጻ ድግበአን ክረኣያ ገለ፣ ኣብ ኣልበርታ ችልድረን ሆስፒታል ደቂስና ኣለና፣ ኣብ ካልጋሪ ችልድረን ሆስፒታል ደቂስና ኣለና ብላና ማለት እዩ። ሕጂ so ንቆልዑናስ ከይሓዞም ንከላኸል ክንገብሮ ዘለና ነገር እዩ እዚ ናይ RSV። ኦኬ፣ ናይ መወዳእታ ክብላ ዝደሊ፣ ሓንሳብ ሓንሳብ እዚ ብጥርሑ ድውሃብ ኣይኮነን። ሕጂ ኣብ ኣልበርታ ክሳብ 200 ዶላር ይበጽሕ እዩ እዚ ቫክሲን ማለት እዩ። ኢንሹራንስ ተለክን፣ እዚ ናይ ሬፊጂ እዚ IFHP ተለክን፣ ኣልበርታ ወርክ ተለክን፣ ኣብ ኣልበርታ ተለክን ሕጂ እሱ ይሽፍኖ እዩ ነቲ ቫክሲን። ተደይ ኮይኑ ግን ንቆልዑ ብጥርሑ ኣብቲ ሆስፒታል ዝህብዎም ማለት እዩ። እቲ ኣንቲቦዲ ድከላኸለሎም ብጥርሑ ኣብቲ ሆስፒታል ክህብዎም ይኽእሉ እዮም። ሕጂ ወላ እቲ ቫክሲን ተከቢሩ፣ ገሊኦም ኣለዉ ፋርማሲታት ምሳና ምስቶም ክሊኒክ ዝሰርሑ፣ ኣግሪመንት ኣለና፣ ክትጎድሎም ትኽእሉ ዶ ገይልና ክንዛረቦም ንኽእል ኢና። ብዙሕ ነገር ክንገብሮ ንኽእል ነገር ኣሎ። ሕጂ እስኽን ክትወስድኦ ደሊኽን ወይ ክትገብርኦ ደሊኽን ግን ዓቕሚ ደየሎ ተኮይኑ ስቕ ኣይትበላ፣ ንገሮም ነቶም ዶክተራት። ምክንያቱ ከምዚ ኮምፓሽነት ፕሮግራም ዝበሃል ኣሎ፣ ገሊኦም ክሊኒካት ኣለዉ ባዕሎም ክኸፍልዎ ድኽእሉ፣ ሽዑ ካብቲ ጋቨርንመንት ይምለሶም። ገሊኡ ፋርማሲታት ኣሎ እቲ በቲ ሬት ደሎ ናቱ ኣሎ። ኣነ ኣብ ከምኡ ስለ ዘይሰርሕ ኣይፈልጦን እምበር ነገራት ኣሎ ክገብርዎ ድኽእሉ፣ ንዑ ከጉድሎ ድኽእል። እዚ በዓል ሾፐርስ ገለ፣ ናት ሾፐርስ፣ ሜዲሲን ሾፕ ገለ ዝበሃል ምሻ ኣሎ። ከምኡ ክገብሩልና ስለ ዝኽእሉ፣ ኣብ ዘለኹሞ ዓዲ እዚ ክትወስድዎ ተደሊኹም ወይ ነብስኽን ክትከላኸላ ንደቅኽን ክትከላኸላ ኢልክን ተኸቢርክን ከምኡ ኢልክን ስእልክን ሕተታ። ምክንያቱ ክንደይ ፕሮግራማት ኣሎ፣ ተደይ ሓቲትካ ግን ኣይነግረክን ኢና። ምክንያቱ ኣብ ካልእ ቢዚ ስለ ንውዕል ማለት እዩ። So እዚ እዩ እቲ ናይ RSV ቫክሲን ስለምንታይ ውሰድዎ ንብል። ሶሪ፣ ቅልጥፍ ቅልጥፍ ኢለ ይነግረኩም ኣለኹ። ሎማ እዛ ዊከንድ ብጣዕሚ ቢዚ ስለ ዝኾንኩ ግን ነዛ ቪድዮ ከይሰራሕክዋ ክሓልፍ ኣይደለኹን። So please, please, please RSV ንቆልዑ ብጣዕሚ ስለ ዘሳቕዮም፣ እቲ ኣንቲቦዲ ተኢሎምኽን ኖርማል ኣብ ነብስና ድፍጠር ነገር ሲ ክከላኸለሎም ነዚ ቫይረስ ርእሞ ስለ ዘይፈልጡ ክንከላኸለሎም ኢልናስ ቦዲጋርድ ንግበረሎም እዮም ድብልኹም ደለዉ። So this is RSV vaccine። ወላ ሓንቲ ሽግር የብሉን። ከምኡ ኢልኩም ክትሓታኒ ኢኽን ኣብ ታሕቲ ጸገም ኣምጻሎም ድዩ ናይ ገለ ክትብላኒ ኢኽን። ኣየምጽእን እዩ። እቲ ኖርማል ኣብ ነብስና ድፍጠር ንሕማም ንክከላኸለልና ኢልና ኣብ ነብስና ክፍጠር ንደልዮ ነገር እዮም ድህብዎም ደለዉ። ወላ ሓንቲ ሽግር የብሉን። ኦኬ፣ ብሩኽ ለይቲ፣ ኖ፣ ብሩኽ መዓልቲ ንኮይ ደሎ። ባይ።